راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات جبسن فرنسان نابقيح بحري حبراو وتهدراو لممدا كايدن وهبقى السراويت جبسي قارب عبد الحافظ بعلت 10 مقابيت بزهبو مجلسي حيل بحري فرنسان جبسن أبزا كايدو حبراو وتهدراو لممد نزم دنا خلتين هقرات كام معزاز حليفو أبزو باقيح بحري صيتا مسفان حقا زغمزغون قليسو اتو تهدراو لممد ممكات تغذات متقعدات موهاد حيل بحرن حيل أيرن ملء أخص الليو حبريتا زتقلل منبارو اتو هبقى القليسو زواقيح بحرن وشمت عدنن بت مسمر نزتحلالف تسعنت ندادي كاب قرسنا بحري نمكل قلبز بالمخنيات حورات منقسات أمريكا فرنسان چاينان زركبئن حالات هاقرات سراويتنا وافرن يركبا أقدما بلو أبو رحلة كاتيت كلتشحن عسران كلتن جبسن فرنسان تمساسالي وتهدراو لمد أبقيح بحري أكايدنين نعمتات زاكل بحبوء زوات هابت ورق السودان أب روسيا تخزينو كم زلو زغلص زتزرجح حبريتا منقس السودان ناي ألوثا ملاشي بلو منيستر معدن السودان محمد بشير أبونمو نمعكنات زينا هاقروب زهابو مبرهي كاب حزب السودان سسرق هابت ورقي أب روسيا تخزينو لو زبل زيتت صاري ورا أب العلي بريزيدنت بوتين معك ابن منبار بمعربوين حيلتات زتا الميو كبل ناي ألوثا ملاشي بلو بريطانيا زمدبرو ديلي تيلغراف بسلسة مقابيت أبزوطسو حبريتا ناي حجي مختل أبوانبر وتهدراو قونسل كوينو زلو جنرال داغلو مرحم اللي شاب زنبرو الأوان بتونات زمزن وركي ببغروب ناقشتو نفرت بمتقام ناب روسيا كمزس غرو ملكيتوم اتب روسيا تغزينو لوز بحال زلو هابت وركي ناي 630 بليون دولار واقا كمزلويو زغلت زلو أبز حلفة معلتات سودان أبورت سودان زعسكر حيل بحر روسيا كتأنقد لو تمهلو أبرئيس مقلاتها أب قداي ورار روسيا نيوكرين أب قون روسيا دو مبالا كقلت صنيحيوم أبوان سرعة البشير بحمدان داغلو زمرح ملشا أب العلي إيرتراوين زركبوهم سدتنياتات مبراق أفريقيا ناب ليبيا كسقرو أبز حلنولو زقبرو زنبورو مجواي أب عدنا ورقون توافيرون منبارم ديلي تلغرافيك أليه انتقونا منيستر معدن السودان مسرح عدنا كام مفرلمتا كساب تتصاريو نام معكن زاتو باتي منيستر مكتال كم زقبرولون زخونا بولك زقبر عدنا كم زينبراني قلت اب سودان حقاو فقاد زلوين اب عدنا ورقي زساتفات كالات روسيا كم زلوها يفلات كتابة صرو كوفيد 19 أمنغو هابتاماتن دغاتاتن هاقرات معوري مقرحة بزي مهلاو نتلا بدان مكتا أشقارو كوينو كمزلو ودب حورات هاقرات قليتهم اتو ودب ب10 مقابيتا بزوطسو مقلتي كساب زوانزي لعلي 10.5 بليون كتابة صرو كوفيد 19 مكيادو نملا هزب عالم أقول منبارو زاقول لحق إيلو انتقونا بدغاتات هاقرات كاب 10 ميتاويت زي بزح حزبن تراي كتابة مركابو نممكات لبدا أخبيدو مهلاو قليتسو دايركتر ودب تعن عالم دكتور تيدروس أدحانوم نزب زمو الكتاب زهابو قال معوري مقرحتي كتابة كل حزب عالم أبت مساسال اوان كغتب سلزغل نحرقات فيروس بروي كم زوجدلو قليتسو نسوب توساقي تنتحط قصر كتابة زمزقبا هاقرات قنا كاب تحدقا كي تقلاقلان كلوا لعلنا كتابة قصر زمزقبا هاقرات درو عراقاتاتن كفيتن قطب انكب برابراي جمرا لوايلوم كومشنر سباو مسلات ميشيل باشلت بوغنا بزهبو تقال ساينساو مرمر نت كتابة مركاب تعويتو انتغونا نحنا ام مقرحيو سلزي تعوتنا نتل بداك نقوطات صرو جيزي وسيدلنا بمبال نتي معرى مسل نكتابة صرو كوفيد 19 زبل حساب زلوا دقف قليتها إيرترا ترايزي تترنفتلو حيالو دغاتات هاقرات تربحتي نايتي بكوفاكس تباهلو زفلت بروجيكت متحقاز كتابة زغونا لوكوانتلو كابل قس هاقرات بولنتازم واليوم أبو علاو دبحورات هاقرات كتابة صرو كوفيد مسل كل زيقا ودسب كخون زتقلب إمامه بأزرباجانن إكوادورن قريبيو قال هاقرات معراب بغتا مسكوت أبا انزت أساس الروحة سلزلوان ات إمامه زيادة جيزي وسيدن مصنعتي كغبرالو مخانن أفليت أنا اللواء مس راديو رناكم زلكم زخبركم سمعتنا ازي سومناوي فتساميتاتيو
ኣብ ናይ ሶኒ ፍጻሜታት ኣብ ኣስመራ ብሞባይል ኣሳእል ከተልዕሉ ጸኒሕኩም ዝተባህሉ ተወሰኽቲ መንእስያት ከም ዝተኣስሩ ምንጭታት ሬድዮ ኤረና ኣረጋጊጾም። እቶም ኣብ ከባቢ መደበር ዝተታሕዙ 3 መንእስያት ናበይ ከም ዝተወስዱ ኣይተፈልጠን። ቅድሚ 4 ወርሕ እውን ኣብ ከባቢ ኣብያተ ክርስቲያን ኣሳእል ዘልዕሉ ዝነበሩ መንእስያት ከም ዝተኣስሩ ብሬድዮ ኤረና ተቃሊሑ ምንባሩ ይዝከር። ኣብ ኣስመራ ብፍላይ እዋን በዓላት ኣብ ኣብያተ ክርስቲያን ናይ ዝልምም ብዝሒ ህዝቢ ካብ ንቡር ንላዕሊ ኮይኑሉ ዘሎ እዋን ሞባይል ዝሓዙ ሰባት ኣሳእል ወሲዶም ኣብ ወፃኢ ሃገራት ብዝርከባ መራኸቢ ብዙሃንን ማሕበራዊ ሚድያታትን ከይዝርግሕዎ ካብ ዝብል ስጋት ኣባላት ጸጥታ መንግስቲ ነቶም ኣሳእል ክወስዱ ዝረኸቦም መንእስያት ኣሲሮሞም ክኾኑ ከም ዝኽእሉ ኣብቲ እዋንቲ ተመልኪቱ። በዝሒ ናይቶም በብእዋኑ ብሞባይል ክስእሉ ጸኒሕኩም ተባሂሎም ዝተኣስሩ መንእስያት ብልክዕ ክፍለጥ ኣይከኣለን። ኣህጉራዊ ማዕከን ቆልዑ ዩኒሴፍ ከም መቐጽልታ ናይቲ ኣብ ኤርትራ ዝካይዶ ዘሎ ብዋሕዲ መኣዛዊ መግብታት ንዝተጠቕዑ ኤርትራውያን ህጻናት ናይ ምእላይን መሰረታዊ ክታበታት ናይ ምቕራብን ጻዕርታት ኣብ ዝሓለፈ ሰሙን 1.7 ሚልዮን ዶስ ክታበታት ናብ ኤርትራ እትዮ። እቲ ትካል ናብ ኤርትራ ዘእተወ ክታበታት ንልዕሊ 100,000 ቆልዑ ስንክልናን ሞትን ከስዕብ ካብ ዝኽእል ሓደገኛ ሕማማት ክከላኸለሎም ምዃኑ ኣፍሊጦ። ዩኒሴፍ ልክዕ ቅድሚ 1 ዓመት እውን ህይወት ዘድሕን ዝበሎ ኣስታት 1.3 ሚልዮን ዶስ ክታበታት ናብ ኤርትራ ብምእታው ኣስታት 310,000 ኤርትራውያን ቆልዑ ናይ ምክልኻል ዓቕሞም ክዓቢ ከም ዝገበረ ይዝከር። ካብ 2014 ናትሒዙ ጸረ ንፍዮ፣ ጸረ ፖልዮ፣ ጸረ ዓባይ ሰዓል፣ ጸረ ወይቦ፣ ጸረ ትኽትኽታን ካልእን ንቆልዑ ካብ ሞትን ስንክልናን ዘድሕን ክታበታት ናብ ኤርትራ ዘብጽሕ ዘሎ ዩኒሴፍ ብዋሕዲ መኣዛዊ ምግብታት ንዝተጠቕዑ 10,000 ኤርትራውያን ቆልዑ ናይ ምግብን ቫይታሚንን ሓገዝ ይገብር ምህላው ይገለጽ። ብሰንክቲ ኣብ ኢትዮጵያ ተኸሲቱ ዘሎ ቅልውላው ንኣስታት 3 ወርሕ ደስ ኪሉ ዝጸንሐ ጉዳይ ስደተኛታት ኤርትራውያን ዝከታተል ኣብያተ ጽሕፈት UNHCRን RRSን ብ3 መጋቢት ዳግም ስርሑ ከም ዝጀመረ እኳ እንተገለጸ ዛጊት ንኤርትራውያን ስደተኛታት ምክልባትን ዘየድሊ ገንዘባዊ ወጻኢ ምግባርን እንተዘይኮይኑ ዘሳለጦ ነገር ከም ዘየለ ንግዳያት መስርሕ ብምውካዝ ምንጭታት ሬድዮ ኤረና ሓቢሮም። ኣብ ኢዶም ቪዛ ዝሓዙን ብኤሌክትሮኒካዊ መሳርሒ ብኦንላይን ተመዝጊቦም ኣብ መስርዕ ዝርከቡን ብ3 መጋቢት ቅጥዕታት ክመልኡ ብዝተሓበሮም መሰረት ኣህላኽን ነዊሕ ርጋን ተጸቢዮም ዝተባህልዎ ከተግብሩ እኳ እንተኸኣሉ 10 መዓልቲ ሓሊፉ ዝኾነ መልሲ ከም ዘይተዋህቦም እቶም ምንጭታት ኣመልኪቶም። ገሊኦም ካብቶም ቅድሚ 10 መዓልታት ቅጥዕ ዝመልኡ መልሲ ከይረኸቡ ኣብ ኢዶም ዝጸንሐ ቪዛ ወዲቑ ኣብ ከቢድ ሸቕሎትን ከልበትበትን እዮም ዝርከቡ። ምክንያት ምድንጓይ ናይቲ መስርሕ ኣብ ዝተሓተተሉ እዋን ድማ ጉዳዮም ኣብ ቤት ጽሕፈት ሓይልታት ጸጥታ ኢትዮጵያ ይጻረ ከም ዘሎ ከም ዝተነግሮም እቲ ዝረኸብናዮ ሓበሬታ ኣገንዚቡ። ኩሎም ቶም ዝተሓተትዎ ቅጥዕታት ዘማልኡ ስደተኛታት ኤርትራ ኣብ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡን ብመንግስቲ ኢትዮጵያ ድማ ሕጋዊ ናይ ዕቑባ መንበሪ ፍቓድ ጸንሖም እዮም። ኣብ ኢትዮጵያ ዘሎ ኩነታት ዝመዝመዙ ሓይልታት ጸጥታ ኢትዮጵያ ዝተፈላለየ ምስምሳት እናፈጠሩ ካብ ስደተኛታት ኤርትራ ጉቦን ብላዕን ምቕባል ልሙድ ተሪኦ እናኾነ ይመጽእ ምህላው ኣቐዲሙ ክግለጽ ጸኒሕዮ። ማእከል እዚ ወይ ኮማንድ ፖስት ኢትዮጵያ ነዘን ጉዳይ ስደተኛታት ኤርትራ ክከታተላ ዝፈቐደለን ናይ UNHCRን RRSን ኣብያተ ጽሕፈታት ገለ ኣባላተን ድሮ ኣብ ብልሽውና ተጸሚዶም ካብ ኤርትራውያን ዘይተኣደነ ገንዘብ ብምሕታት ነቲ ሕጋዊ መሰሎም ብዘይሕጋዊ መንገዲ ንምውፃእ ከሳልጥሎም ከም ዝሓትዎም ምንጭታት ኤረና ኣብነታት ብምስናይ ኣቃሊዖም። ኣብ አዲስ አበባ ዝርከቡ ኤርትራውያን ስደተኛታት ብዛዕባ ጉዳዮምን ጉዳይቶም ኣብ ማዓስከራት ክልል ትግራይን ዓፈርን ኣብ ሕማቅ ኩነታት ዝርከቡ ወገናቶም ብዝምልከት ድምጾም ንምስማዕ ዝሓለፈ ቅንያት ዝወደቦ ሰላማዊ ሰልፊ ኣብ ውዱእ ሰዓት መንግስቲ ኢትዮጵያ ከም ዝተሰረዘ ኣይርስዕን። መንግስቲ ኢትዮጵያ ንኤርትራውያን ናይ ስደተኛታት መንበሪ ፍቃድ ክሕድስ ብዘይምኽኣሉ ኣብ ባንክታት ሃገር ዝርከብ ገንዘቦም ደስኪሉ ከም ዘለውን ብምረት ክገልጹ ጸኒሖም እዮም። ተጣበቅቲ ሰብአዊ መሰላትን ተሓለቅቲ መሰል ስደተኛታትን ጉዳይ ዞም ኣብ ኢትዮጵያ ግዳያት ናይ ዘሎ ቅልውላው ኮይኖም ዝርከቡ ኤርትራውያን ብዝምልከት ቆላሕታ ማሕበረሰብ ዓለም ክረክብ ብዝተኻሎም ጻዕርታት ከሕይሉ ኮሚቴ ስደተኛታት ኤርትራ ካብ ኢትዮጵያ በተደጋጋሚ ይጽውዑ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ምስ ኤርትራ ብምዃን ክታበት ፀረ ኮሮና ቫይረስ እትሕሰብ ናብ ዘላ ሰሜን ኮርያ 60 ሚሊዮን ዶዝ ክታበት ክላኣኸላ ንኩነታት ሰብኣዊ መሰላት ሃገር ክከታተል ብሕቡራት ሃገራት ዝተመዘዘ ፍሉይ ትካል ተማሕፂኑ። ፍሉይ ራፖርተር ናይ ትካል ቶማስ ኦጂያ ኩንታና ኣብ ዝሃቦ መግለጺ እቲ ተጠሊቡ ዘሎ ብዝሒ ንህዝቢ ሰሜን ኮርያ ከክልተ ግዜ ክኽትብ ዝኽእል እዩ ክብል ኣነጺሩ። ኣቐዲሙ ብመንገዲ ኮቫክስ ንሰሜን ኮርያ ልዕሊ 8 ሚሊዮን ዶዝ ክታበት እኳ እንተቐረበ እቲ ሃገር ዝኾነ ግብረ መልሲ ስለ ዝሃበት ደው ኢሉ
እንደገና እውን ህጹጽ እዋናት ከገልግል ተባሂሉ ኣስታት 1 ሚልዮን ዶዝ ናብታ ሃገር ብተመሳሳሊ መስርሕ ተቐሪቡሎ ዛጊት ዝኾነ ግብረ መልሲ ዝሃበት ሰሜን ኮርያ ነዚ ብፍሉይ ራፖርተር ሕቡራት ሃገራት ቀሪቡ ዘሎ ብዝሒ ክትቅበሎ ፈቃደኛ እንተደኣ ኮይና ብመንገዲ ሕቡራት ሃገራትን መወልቲ ሃገራትን ዝርብ ክካየድ ከም ዝኽእል ይንፈት ሰሜን ኮርያ ቲ በሃገራት ምዕራብ ዝፈረየ ክታበት ጸረ ኮሮና ቫይረስ ኣሉታዊ ሳዕቤናቱ ስለ ዘይፍለጥን ሓገዝ ንምርካብ ድማ ፖለቲካዊ ቅድመ ክነት ኮይሉን ካብ ዝብል ስጋታት ኣብቲ ብሕቡራት ሃገራት ዝተማእከለ ክታበታት ናይ ምብጻሕ መደብ ኮቫክስ ክትጽምበር ከም ዘይወሰነት እዩ ዝግለጽ ኣብዚ እዋን እዚ ክታበት ጸረ ኮሮና ቫይረስ ዘይጀመራ ክልተ ሃገራት ኤርትራን ሰሜን ኮርያን ጥራየን ይኹን እምበር ዘን ዜጋታትን ካብ ክታበት ሓሪመን ዝርከባ ሃገራት ሓያሎ ሰበስልጣናትን ጸረ ኮሮና ቫይረስ ከም ዝተኸትቡ ዘረጋግጽ ናይ መገሻታት መርትዖ ከም ዘሎ ተጣበቕቲ የመልክቱ ክታበት ጸረ ኮሮና ቫይረስ መሰል ኩሉ ዜጋ ክኸውን ውድብ ጥዕና ዓለም እማሜ ኣቕሪቡ ከም ዘሎ ይፍለጥ ኣብ ኢትዮጵያ ዝካየድ ዘሎ ኩናት ኣብ ክልላት ኣምሓራን ዓፈርን ዘውረዶ ዕንወት ብመንግስቲ ፈረንሳ ክጽናዕ መንግስቲ ኢትዮጵያ ከም ዝሓተተ ተሓቢሩ እዚ ዝተሓበረ ብምኽንያት መበል 125 ዓመት ብምስራት ዲፕሎማሲ ፈረንሳን ኢትዮጵያን ኣብ ዝተገብረ ርክባት ሰበስልጣን ክልቲኦም ወገናት እዩ ፌደራላዊ መንግስቲ ኢትዮጵያ ነዚ ሕቶ እዚ ንፈረንሳ ከም ዘቕረበ ዘረጋገጸ ኣምባሳደር ፈረንሳ ብኢትዮጵያ ሬሚ ማርሾ ኢትዮጵያ ካብ ዝስዕብ ዕንወት ክድሕን እትኽእል ኩናት ብምውጋድን ኩሎም ኣካላት ዝሳተፎ ሃገራዊ ዘተ ምዝዕወትን ጥራዩ ክብል ኣስሚሩሉ መርገጽ ፈረንሳ ካብ ፈለሙ ቅልውላው ኢትዮጵያ ብዘተ ምፍታሕ ዝብል ምንባሩ ዘመልከተ እቲ ኣምባሳደር ሃገሩ ነዚ መድረኽ እዚ ኣብ ምጥጣሕ እውን ክትተሓጋገዝ ቅርብቲ ምህላዋ ጠቒሱ መንግስቲ ፈረንሳ መጽናዕቲ ከካይደሉ ዕድመ ቀሪቡሉ ዘሎ ዕንወት ብፍላይ ኣብ ናይ ጥዕና ትምህርትን ልምዓትን ጽላታት ዘተኮረ ኮይኑ ኣብ ዳግመ ሕውየቱ ክግበር ዝኽእል እማመታት እውን ዘካተተ እዩ ኣብ ሕዳር 2020 ዝተወልዐ ኩናት ኢትዮጵያ ነቲ ሃገር ቅድሚ 30 ዓመታት ናብ ዝነበረቶ ሰብኣዊ ቅልውላውን ውድቀት ቁጠባን መሊስዋ ከም ዝርከብ እዩ ዝግምገም ሓይሊ ባሕሪ ኢትዮጵያ ንምብርባር ገዚፍ መደብ ዝነበራ ፈረንሳ ኩናት ትግራይ ድሕሪ ምውልዑ ምስቲ ሃገር ዝነበራ ወተሃደራዊ ስምዓት ደው ከም ዘበለት ኣፍሊጣ እያ ላዕለዋይ ወተሃደራዊ ኣዛዝን ወዱ ንፕረዚደንት ዩጋንዳን ሌተናንት ጀነራል ሙሁዚ ካይነሩጉባ ኣብ 2026 ኣብ ዝካየድ ፕረዚደንታዊ ምርጫ ሃገር ነብኡ ንምትካእ ኣብ መበል 47 ዓመቱ ካብ ሰራዊት ብጥሮታ ከም ዝተፋነወ ማዕከናት ዜና ካብ ካምፓላ ከቃልሓ ቀኒነን እቲ ጀነራል መንገዲ ትዊተር ኣብ ዘርጎ ሓበሬታ እውን ድሕሪ ናይ 28 ዓመታት ኣብ ሰራዊት ምጽንሑ ተመሳጊኑ ከም ዝተፋነወ ኣረጋጊጹ እዩ እንተኾነ ኣፈኛ ሰራዊት ሓይሊ ምድሪ ዩጋንዳ ክሪስ ማጌዚ ንሮይተርስ ኣብ ዝሃቦ መግለጺ ነቲ ሓበሬታ ነጺግዎ እቲ ኣፈኛ ኣብ ዝሃቦ ሓበሬታ መሰረት ጀነራል ሙሁዚ ኣብ ንጡፍ ምድብ ስርሑ ምህላው ጠቒሱ በኽሪ ወዱ ንፕረዚደንት ዮዌሪ ሙሴቬኒ ዝኾነ ጀነራል ካብ 19 ዓመቱ ኣትሒዙ ን28 ዓመታት ኣብ ዝተፈላለየ ላዕለዋይ ወተሃደራዊ ጽፍሕታት ሃገር ተመዲቡ ዝሰርሐ እዩ ንዩጋንዳን 36 ዓመታት ዝመርሐ ወዲ 77 ዓመት ዮዌሪ ሙሴቬኒ ድሕሪ ናይ 40 ዓመታት ኣብ ስልጣን ምጽንሑ ኣብ 2026 ኣብ ዝካየድ ምርጫ ኣብ መበል 81 ዓመቱ ስልጣኑ ክሓድግ ምዃኑ ይዝረባሎ እንተኾነ ስልጣኑ ዝርከብ ወዱ ነቲ ፕረዚደንት ሌተናንት ጀነራል ሙሁዚ ምዃኖም ተቃውምቲ ወገናት ሃገር ዘንፍቱ ፕረዚደንት ሙሴቬኒ ኣብዚ እዋን እዚ ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ካብ ዝርከቡ 8 መራሕቲ ሃገራት እዩ ንኤርትራን 31 ዓመታት ዝመርሐ ፕረዚደንት ኢሳያስ ኣፈወርቂ እውን ሓደ ካብቶም ምስሊ ኣህጉር ኣፍሪቃ ደዊኖም ዘለው መልእኽቲ ናይ ዛህጉር ተባሂሉ ምስ ሙሴቬኒ ተሰሪዑሎ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ከም ጓሉ ንዛዕበያ ትሕቲ ዕድመን ዝኾነት ጓል ሓወብኡ ተደጋጋሚ እዋን ብቁልፍና ሓመጠ ዝቐጽዐ ኤርትራዊ ቦ ኣብ ሉክሰምበርግ ናይ ዕዋ መሰሉ ክሕደግ ከም ዝኽእል ተገሊጹ መርበብ ሓበሬታ ለኳቲድያ ብዘቕርቦ ጸብጻብ መሰረት እቲ ብሊብያን ማእከላይ ባሕርን ሰጊሩ ኣብ 2015 ናብ ሉክሰምበርግ ዝኣተወ ተኽለ ሃይማኖት ዝተባህለ ኤርትራዊ ዕቕባ ምስ ረኸበ ብመስርሕ ምጥርናፍ ስድራ ቤታት ኣብ 2019 ሰበይቱ ምስ ደቁን ከም ጓሉ ንዛዕበያ ጓል ሓወብኡን ሒዛ ተጸንቢራቶ እቲ ሓበሬታ ብተወሳኺ ኣብ ክልል ዕድመ 4 ዝርከብ ተኽለ ሃይማኖት ነታዊንታ ዝተባህለት ጓል 12 ዓመት ዝነበረት ጓል ሓወብኡ ዘይሩም ጠባያት ኣርያ ብምባል ጎነፅ ብዝተሓወሶ ክቐጽዓ ጀሚሮ ንሱ ብጎነፅ ኣብ ልዕሊ ቆልዑ ተኸሲሱ ናብ ቤት ፍርዲ ምስ ቀረበ ኣብ ዝሃቦ መብርሂ ዊንታ ባህርያ ተቐይራ ሰሚራ ምስ ተባህለት መሓዝኣ ምውዓል ከም እተዘውትርን ንበዓልቲ ቤቱን ደቁን ድማ ብቐጻሊ ክትዳፈሮም ምጅማራን እዩ ዝገልጽ
ሰሚራ ደገደግያ ተመሲ ክትከዶም ናብ ዘይግባእ ቦታታት ድማ ተዘውትር ክብሉን ንመሓዛነ ተኸምጓሉ ዘዕብያዊንታ ወቂሶ ተኽለ ሃይማኖት ብተወሳኺ ዝቐመጥናዮም ሕግታት ገዛ ኣይተኸበርናዮ ንዝበላዊንታ ብቁልፊ ዝሓመጠሉ እዋናት ምንባሩ ጸብጻብ ለይኳቲድያ የመልክት ነቲ ጉዳይ ዝተኸታተለ ዳኛ ኣብ ኤርትራ ቆልዑ ብኸመይ ዲኹም ተቆጽዑ ክብል ድሕሪ ምሕታቱ ተኽለ ሃይማኖት ድማ ወይንታ ብዝፈጸመቶ ጌጋታት ነዲሩ ብጎነጽ ከም ዝጎተታን ከም ዝቐንጠዋን ብምእማን ዝወሰዶ ስጉምቲ ጌጋ ምዃኖ ተኣሚኑ ወይንታ ኣብ 2009 ኣዲኣ ምስ ሞተት ኣቦኣ ሓላፍነት ናይ ጓሉ ክስከም ብዘይምኽኣሉ ጓል 2 ዓመትን ከላ ምስ በዓልቲ ቤቱ ብምዃን ከም ጓሎም ንኽዕቢዋ ከም ዝተረከብዋ ተኽለ ሃይማኖት ይሕብር ወይንታ ኣብዚ እዋን እዚ ብናይ ስነ ኣእምሮ ክኢላታት ምክታል ይግበረላ ከም ዘሎ ዝሓበረት ጠበቃኣ ኣብ ልዕሊኣ ኣካላውን ስነ ኣእምሮውን ጉድኣት ዘብፅሐ ተኽለ ሃይማኖት ብውሕዱ 1 ዓመት ክእሰርን ተወሳኺ ናይ ገንዘብ መቕፃዕቲ ክብየነሉን ጠሊባ ጠበቃ ተኽለ ሃይማኖት ብወገኑ ወይንታ ግዳይ ናይ መንነት ቅልውላውን ባህላዊ ምምዝባልን ያኾይና ብምባል ተኽለ ሃይማኖት ዝወሰዶ ስጉምታት ነታ ካብ ደቁ ፈልዩ ዘይርያ ጓል ሓውኡ ትምህርታ ክትከታተልን ዕውት ሰብ ክትከውንን ካብ ዝነበሮ ድሌት ይኽብል ኣረዲኡ ኣብ ርእሲኡ ኣብ ትኽሲ ቀሪቦም ዘለዉ ገበናት ተኽለ ሃይማኖት ኣብ እዋን መርመራ ሰኣን ቋንቋ ብጌጋ ዝተተርጎሙ ሓረጋት እዮም ክብል እውን እቲ ጠበቃ ሞጊቱሎ ቤት ፍርዲ ኣብ 5 ጉንበት ውሳኔ ክህብዮ ኣብዚ እዋን እዚ ካብ ዘዕበይዋ ስድራ ተፈልያት ትነብር ዘላ ጓል 14 ዓመት ወይንታ ኣብ ልዕሊኦም መስሪታቶ ዘላ ክሲ ኣብ ሉክሰምበርግ ምስ ከቢድ ገበን ዝፅብፀብ ስለ ዝኾነ ቤት ፍርዲ ተሃገር ተኽለ ሃይማኖት ገበነኛ ምዃኑን ተወሲኑ ኣብ ርእሲ ማእሰርቲ ናይ ዕቋ መሰል ናይታ ስድራ እውን ኣብ ሓደጋ ክወድቕ ተኽእለሎ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ኣብ 40 ዓመታት እቲ ዝበኣሰ ምዃኑ ውድብ መግቢ ዓለም ኣተሓሳሲቡ እቲ ሃገራዊ ትካል ኣብዚ ዞባ ን3 ተኸታታሊ ወቕቲ ዝናብ ከም ዘይነበረ ብምዝኻር ልዕሊ 20 ሚልዮን ሰባት ንሓደጋ ደርቂ ተቓሊዖም ምህላኦም ኣገንዚቡ ብፍላይ ኣብ ሶማልን ኢትዮጵያን ደርቂ ብዘስዓቦ ዓፀቦ ሰባትን ጥሪቶምን ይሞቱ ምህላዎም ብተደጋጋሚ ክግለጽ ጸኒሑ ዞባ ቀርኒ ኣፍሪቃ ብፖለቲካዊ ወተሃደራውን ሰብኣውን ቅልውላዋት ናብ ቅድሚ 30 ዓመት ዝነበረ ኩነታት ተመሊሱ ከም ዝርከብ እዩ ዝግለጽ ኣብቲ ዞባ ኩናት ደርቅን ለበዳ ኮሮና ቫይረስ ዝፈጠሮ ጸቕጥን ተደማሚሩ ኣብ ታሪኽ ዝበኣሰ ዓፀቦ ከይፍጠር ውድብ መግብን ሕርሻን ብወገኑ የጠንቀቕ ልዕሊ 4 ሚልዮን ሰባት ድሮ ብዓፀቦ ኣብ ዝጥቃዕ ዘሎ ከባቢታት ከም ዝርከቡ ዘተሓሳሰበ ውድብ መግቢ ዓለም ድማ ለገስቲ ሃገራት ኢደን ክዝርግሓ ተማሕፂኑ እቲ ውድብ ኣቐዲሙ ዘውፅኦ መግለጺ ካብ ጥሪ ክሳብ ሰነብ ዘሎ 6 ዋርሕ ብደርቅን ዝተሃስዩ ዜጋታት ዞባ ቀርኒ ኣፍሪቃ ንምርዳእ ልዕሊ $320 ሚልዮን ሓገዝ ሓቲቱ እዩ ኣብዚ እዋን እዚ ቆላሕታ ማሕበረሰብ ዓለም ናብ ኩናት ዩክሬን ዘቢሉ ምስ ምህላው ቅልውላው ዞባ ቀርኒ ኣፍሪቃ ከይርሳዕ ዘስግእ ምዃኑ ዝተፈላለዩ ወገናት የተሓሳስቡ ኣብ የመን ዞባ ኣብያና ብትርከብ ከተማ ዚንጅባር ንኣዛዚ ጸጥታ ናይቲ ዞባ ዓጂቡ ይጓዓዝ ንዝነበረ ቃፍላይ ዕላማ ዝገበረ መጥቃዕቲ ተኻይዱ እቲ ብ15 መጋቢት ዝተኻየደ መጥቃዕቲ ነታጉብ ዝተጻወዳ መኪና ናብ ማእከል ቃፍላይ ብምእታዊኡ ተፈጺሙ ቀንዲ ዕላማ ናይቲ መጥቃዕቲ ዝነበረ ሓላፊ ጸጥታን ኣዛዚ ምልሻን ዓብድለጢፍ ስዒድ ቆሲሉ ካብ ሞት ከምልጥ እንከሎ 4 ካልኦት ግና ተቐቲሎም ኣብ ደቡባዊ የመን ናይ ዝንቀሳቐስ ምልሻ ኣዛዚ ምዃኑ ዝተገልጸ ዓብድለጢፍ ብሕቡራት ኢማራት ዓረብ ከም ዝምወልዩ ዝንገረሉ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ሓይልታት ሕቱ ክኾኑ ከም ዝኽእሉ ይግመት ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሓይልታት ጸጥታ ሱዳን ኣብ ከተማ ካርቱም ኣብ ልዕሊ ዝርከቡ ዜጋታት ኤርትራን ኢትዮጵያን ጽዑቕ ግፋ የካይዱ ኣለዉ እዚ ሰሙኑ ቁፂሩ ዘሎ ግፋ ሕጋዊ መንበር ፍቓድ ንዘይብሎም ስደተኛታት ኤርትራን ኢትዮጵያን ንምህዳን ዝዓለመ ምዃኑ እኳ እንተተጠቕሰ ሓይልታት ጸጥታ ሱዳን ወረቐት ዘለዎን ዘይብሉን ከይፈላለዩ ብኣልማማ የካይድዎ ምህላዎም ኤርትራውያን ነበርቲ ከተማ ካርቱም ይወቕሱ ሓይልታት ጸጥታ ሱዳን ነቶም ካብ ዝተፈላለየ ከባቢታት ዝገፍዎም ዘለዉ ዜጋታት ኤርትራን ኢትዮጵያን ንገለ ገንዘብ ከፊሎም ክወፁ ይሓትዎም ምህላዎም እቶም ነበርቲ ገሊፆም ሱዳን ብፍላይ ካብ ኢትዮጵያ ንዝሰለኹ ንምህዳን ብዝብል ነቲ ግፋ ተካይዶ ከም ዘላ እዩ ዝግለጽ ኣምባሳደር ኢትዮጵያ ኣብ ሱዳን ይበልጣል ኣእምሮ ኣለሙ ብዛዕባ ዝካየድ ዘሎ ግፋን ኣብ ማእሰርቲ ዝርከቡ ዜጋታት ሃገሩን ከምኡውን ኣብ ዶባት ክልቲአን ሃገራት ዝካየድ ምንቅስቓስ ሰባትን ብዝምልከት ዝሓለፈ ሰሙን ምስ ምኽትል ሓላፊ ክፍሊ ኢሚግሬሽንን ካልኦት ሰበስልጣን ሃገርን ከም ዘተየ መርበባት ዜና ሃገር ኣረጋጊፀን መንግስቲ ሱዳን ኣብ ልዕሊ ዜጋታት ኤርትራን ኢትዮጵያን
ተደጋጋሚ እዋን ግፋ ከም ዘካይድ ይፍለጥ። ሩስያ ኣብ ልዕሊ ዩክሬን ኩናት ድሕሪ ምኽፋታ ኣሜሪካን ሃገራት ኤውሮጳን ኣብ ዲፕሎማሲ ንግዲ ቁጠባን ዘተኮረ እገዳታት በብግዚኡ የውሕዛላ ከም ዘለዋ ብቐጻሊ ክግለጽ ጸኒሑ። እዚ ሃገር ብዘይካቲ ኣብ ባንክታትን ንግዳዊ ልውውጥን ፈጢርዎ ዘሎ ነውፂ ንምምካት ኣተኣታትያቶ ዘላ ኣዋጃት ምንቅስቓስ ናይ ወፃኢ ባጤራን ካልእ ቁጠባዊ ስጉምታትን መግቢ ንምኽዛን እውን እተፍርዮ ኣካልን ናብ ወፃኢ ሃገራት ካብ ምሻጥ ደው ምባላ ገሊጻ ኣላ። በዚ መሰረት ከም ስርናይ፣ ስገም፣ ዕፉን ይኹን ሽኮርን ካልእ መሰረታዊ ሃለኽቲ ነገራትን ናብ ወፃኢ ሃገራት ብፍላይ ድማ ናብ ኤውሮጳ ምዕራባውን ማእከላይን ኤስያ ከይሽየጥ ኣዊጃ። እዚ ናይ ሩስያ ኣዋጅ ብዘይካቲ መግቢ ንምኽዛን ዝህልዎ ዕላማ ኣንጻራ ደው ንዝበላ ካብኣ ስርናይ ክሽምታ ዝጸንሓ ሃገራት ከም መፈራርሒ እውን ትግልገለሉ ምህላዋ ተንተንቲ ይረድኡ። ቤት ጽሕፈት ሚኒስትሪ ጉዳያት ወፃኢ ሩስያ ብዘውፅኦ መግለጺ እቲ ኣዋጅ ምእጋድ መሸጣ ኣካል ናብ ወፃኢ ሃገራት ክሳብ መወዳእታ ወርሒ ሰነ ኣብ ግብሪ ክውዕል እዩ። ኣቐዲማ ካብ ባንክታት ሩስያ ልዕሊ $10,000 ወይ ዩሮ ከይንቀሳቐስ ኣዊጃ ትርከብ ሩስያ ኣሜሪካን ሃገራት ኤውሮጳን ተወሳኺ ቁጠባዊ እገዳታትን ተንቢረን ተወሳኺ ኣዋጃት ከተውፅእ ከም እትኽእል ይግለጽ። ኣሜሪካን ሃገራት ኤውሮጳን ነዳድን ጋዝን ሩስያ ካብ ምሽማት ጠቕሊለን ክሕሰም ኣብ ዝብል ነጥቢ ተደጋጋሚ ዘተየካይዳ እኳ እንተለዋ ከም ጀርመን ዝኣመሰላ ኣስታት 50 ሚታዊት ጋዝ ካብ ሩስያ ዝረኽባ ሃገራት ግና ዕቃበታት ኣለወን። ኣብ ልዕሊ ባንክታት ሩስያ እገዳ ዘንበራ ኣሜሪካን ሃገራት ኤውሮጳን ነተን ምስ መሸጣ ነዳድን ጋዝን ምትእስሳር ዘለወን ከም ጋዝፕሮም ዝመሰላ ሒደት ባንክታት ግና ዕዳጋታት ነዳዲ ከይሰናኸል ብምባል ዛጊት እገዳ የንበራሉን። ተስፋን ቢሩ ዝበሃል ዘሎ ዘተሰላም ሩስያን ዩክሬንን እንተፈሺሉን ሩስያ ድማ መጥቃዕቲ ኣብ ልዕሊ ዩክሬን እንተቐፂላቶም ግና ሩስያ ናብ ሙሉእ እገዳ ክትወድቕ ከም እትኽእል ይትንተን። ኣብ ልዕሊ ሩስያ ዝግበር ሙሉእ እገዳ ብዘይካቲ ኣብ ዋጋ ነዳዲ ፈጢርዎ ዘሎ ናህሪ ዕዳጋታት ዓለም ናብ ዘይመረገጋእ ከምርሕ ከም ዝኽእል እውን ተንተንቲ ቁጠባ ይረድኡ። ባንክ ልምዓት ኣፍሪቃ ብሰንኪ ኩናት ሩስያን ዩክሬንን ምትዕንቓፍ ከጋጥሞ ንዝኽእል ሸመተ ስርናይ ብሕርሻ ኣፍሪቃ ንምትካእ ናይ $1 ቢልዮን ምወላ የካይድ ምህላው ፍሊጡ። በቲ ዝዳሎ ምወላ 40 ሚልዮን ሓረስቶት ኣፍሪቃ ብቴክኖሎጂ ዝተሰነየ ሕርሻ ስርናይ ብምትእታው እኹል ምህርቲ ክሓፍሱ ተኽእሎ ከም ዘሎ ፕሬዚደንት ናይቲ ባንኪ ኣኪን ሙዊ ኣደሲና ገሊጹ። ሃገራት ኣፍሪቃ ዓመታዊ ካብ ሩስያ ካብ ዝሽምቶ ናይ 4 ቢልዮን ዕድጊ ስርናይ ብ9 ሚታዊት ቀዳማይ ደረጃ ይሕዝ። ካብ ዩክሬን እውን ተመሳሳሊ ብዝሒ ዘለዎ ስርናይ ናብ ኣህጉር ኣፍሪቃ ክሽመት ከም ዝጸንሐ ጸብጻባት ቁጠባ ይረጋግጽ። እዚ ማለት 200 ሚልዮን ዝግመት ህዝቢ ኣፍሪቃ መግብታቱ ካብ ሩስያን ዩክሬንን ካብ ዝሽመት ስርናዩ ክረክብ ጸኒሑ። ኩናት ሩስያን ዩክሬንን ነዚ ዕዳጋታት ኣሰናኺሉ ርእሲ ምህላው ሩስያ ድማ መግቢ ንምኽዛን ኣካል ናብ ወፃኢ ሃገራት ከይሽየጥ ምስ ምእዋጃ ኣብ ሃገራት ኣፍሪቃ ዋሕዲ ስርናይ ክኽሰት ከም ዝኽእል ይግለጽ። ገና ብምግቢ ርእሳ ዘይከኣለት ኣህጉር ኣፍሪቃ ኣብ ርእስቲ ብሰንኪ ኩናት ሩስያን ዩክሬንን ኣንጸላልዩ ዘሎ ሓደጋ ሸመተ ስርናይ ብሰንኪ ኩናትን ደርቅን ቀርኒ ኣፍሪቃ ኣብ ዝርከቦ ዝተፈላለዩ ዞባታት እውን ንዓጸቦ ተቓሊዑ ምህላው ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኮይኑ ዝተመዘዘ ኣምባሳደር ዡቢንግ ፈላሚ ዑደቱ ናብ ሃገራት ዞባ ይካይድ ኣሎ። ዛጊት ኣብ ኤርትራ፣ ኢትዮጵያን ጅቡትን በፂሑ ዘሎ እቲ ፍሉይ ልኡኽ ምስ መራሕተን ብምርኻብ ሃገሩ ኣብ ፀጥታ ጸዓትን ልምዓትን ክትገብሮ ብዛዕባ ትኽእል ምትሕጋዝ ብዝምልከት ዘትዩ። እቲ ፍሉይ ልኡኽ ምስ መራሕቲ ሶማልን ሱዳንን እውን ክዝቲ ተፅቢት ኣሎ። ኣብ ቀርኒ ኣፍሪቃ ዘለዋ ወተሃደራውን ቁጠባውን ረብሓታት እናዓበየ ዝመጽእ ዘሎ ቻይና ናብቲ ዞባ ንፈለማ እዋናያ ፍሉይ ልኡኽ ትምዝዝ ዘላ። ብፍላይ ኣብ ምህናፅ ትሕተ ቅርፅን ጸዓትን ገዚፍ ወፍርታት እተካይድ ዘላ ቻይና ረብሓታታ ኣብቲ ምስ ቀይሕ ባሕሪ ዝዋሰን ዞባ ንምሕላው ካብ 2017 ኣትሒዛ ኣብ ጅቡቲ ቀዋሚ ወተሃደራዊ ማዓስከር መስሪታ ትርከብ። ቻይና ብፍላይ ኣብ ኢትዮጵያን ጅቡትን ናይ ቢልዮናት ዶላራት ወፍሪ ከም ዘለዋ ይፍለጥ። ንኢትዮጵያን ሱዳንን ኣብ ዘዋሰን ክልል ጋምቤላ ብዝተኻየደ ግጭት ኣብ ሰብን ንብረትን ጉድኣት ከም ዝወረደ ተሓቢሩ።
اتجچت عطوقات دوب سودان ب15 مጋቢት دوب ኢትዮጵያ ሰጊሮም ናብ ክልል ጋምቤላ مساتو مسحال ታጸታናይ ተخلل ከም ዝተኻይደ ወገን ኢትዮጵያ ተገሊጹ በትግጭት ኣብ ሰብ ዝበጽሐ ጉዳት ብዝርዝር እኳ እንተዘይተገልጸ እዚ ዓመት ካብ ጅምራት ሒዙ ብተመሳሳሊ ግጭት ብውሕዱ 18 ሰባት ከም ዝተቐትሉን 8 ህጻናት ድማ ከም ዝተጨውን ወሃቢ ቃል ክልል ጋምቤላ ንማዕከናት ዜና ሓቢሩ بمسرت نايتي كل الحبريتا بسنكت ግጭት لعلي 20,000 ሰባት ካብ መነባብሮም ከፈናቀሉን ከለው ኣስታት 300 ከብት ድማ ተዘሚተን ኣብ ዶብ ኢትዮጵያን ዶብ ሱዳንን ኣብ መንጎ ዝርከቡ ዝተፈላለዩ ቀቢላታት በጉዳይ መጋጫ ዝምታ ከብትን ካልእ ቀቢላዊ መስሓባትን ተደጋጋሚ እዋን ግጭታት ይውላዩ ምክትል ሉዓላዊ ቤት ምክሪ ሱዳን ጀነራል ሐምዳን ዳጋሎ ዝመርሖ ዑደት ናብ ፖርት ሱዳን ህዝባዊ ተቃውሞ ገጢሞ እቲ ጀነራል ብ15 መጋቢት ናብ ፖርት ሱዳን ኣብ ዝበጽሐሉ ህዝቢ ከተማ ጎደናታት ብምዕጻውን ጎማታት መኪና ብምቅጻልን አንጻሩ ተቃውሞ አካይዱ ብፍላይ ተማሃሮ ዩኒቨርሲቲ ኣብ ዘካየድዎ ኣድማ ኣብ ሓደ ክፋል ቀጽርቲ ዩኒቨርሲቲ ባርዕ ከም ዝተራእየ ሬድዮ ዳባንጋ ሓቢራ ህዝቢ ፖርት ሱዳን አንጻር ዑደት ጀነራል ሐምዲቲ ሰልፊ ዘካየደ ሉዓላዊ ቤት ምክሪ ሱዳን ንገለ ክፋል ወደብ ሱዳን ናብ ሕቡራት ኢማራት ዓረብ ብክራይ ከሰጋግሮይ ተባሂሉ ኣብ ዝንገረሉ ዘሎ እዋን እዩ بقطبا بايتا زبيتا زلا سودان بانكتاتا بناي وصاي باطيرا نمحيال مس حبرات امارات عرب زتفلالي سمعت قد كتم مخاناي زغلت حدا كابو دما نيغله كفال ودب بورت سودان بكراي مسغار كخون كم زخل يتنتن جنرال حمديتي نا بورت سودان مساتو علامه عودتو نكونتات زبا بقربا نمكتالن نزلو صقمات مفتحيتاتو نمداين مخان بمتكاس نتيز تبهله سمع كراي ودب مس امارات نصيغو ካብ ቀንዲ ቁጠባው ዘባታት ሱዳን ዝኾነ ፖርት ሱዳን ኣብዚ ዝሓለፈ ክልተ ዓመታት ተደጋጋሚ ኣድማታትን ህዝባዊ ናዕብታትን ተኻይዱልዩ ሬድዮ ኤረና ናጻ ድምፂ ኤርትራውያን